ኣዕሊለካ ነይረ ከማን መስለኒ። ኣብ ጁባ ሓደ ሰብ ነይሩ። 2013 ኩናት ምስ መጸ፣ ኩላትና ኢና ሰንቢድና። ሸርፊ ሽዑ ክንደይ ነይራ መሲልካ? 3.50 ፓውንድ ነይራ፣ 100 ዶላር። ሸበድበድበድ ኢልና በቃ ብ600 ቀይርና ሃዲምና ንዩጋንዳ። ኩሉ ሰብ ናብ ዶላር ቀይርዎ ገንዘቡ። ፍርቂ ገንዘቡስ ከሲሩ ማለት እዩ። እዚ ዝብለካ ዘለኹ ሰብ ሽዑ 2 ሚልዮን ዶላር ብዶላር ነይሮ፣ ብምሉእ ሸይጥዎ። ሰብ ዶላር ኣኪቡ እንዳሃደመስ ንሱ ከዓ ዘለዎ ዶላር ብምሉእ ሸይጥዎ። ንምንታይ ሸይጥዎ ተኢልካ ግን፣ ደፒቲ ጋቨርነር ናይቲ ሰንትራል ባንክ ናይ ሳውት ሱዳን ዓርኪ እዩ ነይሩ። እንታይ ይብሎ? ቅሰን፣ ዶላር መዓት እዩ ዘሎ፣ ሸበድበድ ኣይትበል፣ ዶላርካ ገለ ምእካብ ኣየድልየካን ኢሎ። ሕጂ he was close to decision maker ማለት እዩ። መምፅኡ ዶላር ሰዲድዎ ማለት እዩ። ሕጂ ክሸጦ ከሎ ንሱ ብ3.50 ይኣኪቦም፣ ብ650 ኦልሬዲ ክሸጦ ከሎ ሽዑ 2 ሚልዮን ዶላር ገይሩ ማለት እዩ ክሸጦ ከሎ። ደሓር ድሕሪ ወርሒ 12 ገለ እንዲ ነይሩ እቲ ኲናት፣ ሰብ ክምለስ ምስ ጀመረ ወርሒ 3 እታ ዶላር ካብ 650 ን320 ኣውሪዶማ። ሕጂ ብ600 ሸይጥዎ ሲ፣ ተረዲኻ ኣለኻ? ብ300 ገዚእዎ፣ ኣብኣ ጥራይ ኣብታ ትራንዛክሽን ናይ 3 ወርሒ ሲ 2.5 ሚልዮን ኤክስትራ ገንዘብ ገይሩ ማለት እዩ። ሕጂ እዚ ኸ እንታይ እዩ? ክሎዝ ናብቲ ደሲሽን ሜከር ሰባት ስለ ዘለዎ። That's why ወላ ሕጂ እንታይ ኣላ ትህብትም እብለካ፣ my friend። ከመይ ኢልካ እንታይ እሞ ትህብትም፣ እዚኣ ትህብትም ኣላ እንተ ደኣ ኢለካስ ኣብኣ ተኣቲኻስ ኣይትኽእላን ኢኻ። ኣነ ክኢለያ ማለት ንስኻ ትኽእላ ማለት ኣይኮነን። By the way፣ ብዙሓት ኣለዉ፣ ኣቋሪፀካ፣ ምስቲ ኣነ ብፍላይ ኣብ ናይ ፋይናንስ ብሓፈሻ ስለ ዝምህር ደዊሎም ወላ 1000 ዶላር ክንከፍለካ ኣብ ምንታይ ከዋፍር ጥራይ ንገረኒ፣ ንገንዘብ ማለት እዩ። ኣነ ከዓ ተምሃሩ፣ ኣነ ክነግረኩም ኣይክእልን እየ። ንስኹም እንታይ ትፈትዉ፣ ሪስክ ክትወስዱ ዲኹም? ኣነ ማኔጅ ክገብሮ ኣይክእልን እየ ናትኩም። እቲ ክመሃር ዘለዎ ተማሂርኩም ኢኹም ኣብቲ ዝለዓለ ደረጃ ክትበፅሑ ትኽእሉ እምበር፣ ኣነ ከምዚኣ ተኢልኩም ምናልባት ንግዚኡ ገንዘብ ከተምፃልኩም እያ፣ ውዒላ ሓዲራ ክትጎድኣኩም እያ እየ ዝብሎ ማለት እዩ። ሕጂ ከም ዝበልካዮ ክትፅዕረሉ ክትክእል ኣለካ፣ ክትደኽመሉ ክትክእል ኣለካ። እቲ ሰብ እቲ ትብሎ ዘለኻ ንኣብነት ሕጂስ እቲ ዝደልያ ዘሎ ሳክሰስ እንታይ እያ ክትርድኦ ዘላ? ምስ ተዓወት ካበይ እያ ትብገስ? እታ ሃብቲ ካበይ እያ ትብገስ? ሰብ ከም ውፅኢት ሓሳባት እዩ ዝዓቢ። ኣነ ናይ 10 ሚልዮን ዶላር ዘንቀሳቐስ ሰብ ተዳ ኮይነ ኣእምሮ ናይ 10 ሚልዮን ዶላር ኣለኒ ማለት እዩ። ተረዲኻኒ? ሰብሲ ከም ውፅኢት ሓሳባትካ ኢኻ ትዓቢ። ሓንቲ ትካል ከም ዓቕሚ ናይ ኣስርሓ እያ ትዓቢ። ሕጂ ተስላ እንተ ደኣ ኢልካስ፣ ተስላ ከም ዕቤት ናይ ኤሎን ማስክ እያ ትዓቢ። That's it። ትካል ካብ ኣስርሓ ኣይትዓብን እያ። ክትዓቢ ምስ ጀመረት ከዓ፣ ካብኡ ክትዓቢ ምስ ጀመረት ከዓ የለ፣ ከምዚ ናይ ማይክሮሶፍት፣ ተረዲኻኒ? እቲ ትካል ክዓብዮ ጀሚሩ ንቢል ጌት። ሽዑ ተኣለየ ተባሂሉ። ኣዘርዋይስ ሓቲምዋ እዩ ሱቕ ክብል ማለት እዩ። ምስ ተኣለየ ከዓ ዕፅፍታት ዓብዩ ማለት እዩ። ንዕኡ ዝኸውን ሰብ ካፓሲቲ ዘለዎ ከዓ ተተኪኡ መፅዩ ማለት እዩ። ኢኖቬት ይገብር፣ ለውጥታት ይገብር። ሕጂ ዝኾነ ትካል ሲ ከም ኣስራሓ እያ፣ ከም ሓላፊያ እያ ትዓቢ። ተረዲኻኒ? ስለዚ ከምኡ እንተ ደኣ ኮይኑ ንስኻ ትካልካስ ካብ ናይ 1000 ተእቱ ናብ 2000 ከተእትዋ እንተ ደኣ ደሊኻስ፣ ንስኻ ኣብዚ ናይ 1000 ኣተሓሳስባ ኮፍ ኢልካ ትካልካ ናይ 2000 ከተእቱ ኣይትኽእልን እያ። ስለዚ እቲ ንዓኻ ኢንቨስት ግበረለይ ዝብለካ ዘሎ ሲ ኣብዚ ኮይኑስ ናይዚ ኢንቨስት ክገብር ኣይክእልን እዩ። ሕጂ ሰብ ናይ ከምዚ ደረጃ ኢንቨስት ክገብር እንተ ደኣ ይሓስብ እንተ ደኣ ሃልዩ ነብሱ ኣብዚ ክረኽባ ክኽእል ኣለዎ። ንኣብነት ኣነሲ ናብ ባንክ ገንዘበይ ምስ ኣቐመጥኮስ ባንክ ወረቐት እዩ ዘለዎ። እቲ ካሽ ምስ ሓዞ እቲ ካሽ ናብ ፈደራል ሪዘርቭ ምስ ከደስ ፈደራል ሪዘርቭ እንታይ ክገብሮ ክእል? ምክንያቱ ቀደም ብወርቂ ባክ ክገብርዎ ነይሮም። ሕጂ ምስቲ ናይቲ ዓለም ኢኮኖሚ ምዕባይ ግን ወርቂ ፍሒርካ ክትውድኦ ኢኻ። ሽዑ እንታይ ዝብል ሓሳብ ኣምፅኦም? ካብዚ ወርቂ ክንወፅእ ኣለና። ምክንያቱ ቀደም ንኣብነት ኣብ 75 ናይ ዓለም ኢኮኖሚ 1 ትሪልዮን ነይሩ እንተ ደኣ ኮይኑስ ናይ 1 ትሪልዮን ወርቂ ክትረክብ ትኽእል ኢኻ። ሕጂ ግን ናይ ዓለም ኢኮኖሚ ናይ ኣሜሪካ ጥራይ 30 ትሪልዮን ዝበፅሕ፣ ናይ 30 ትሪልዮን ወርቅስ ፍሒርካ ኢኻ ክትውድኦ፣ ኖ? ክእል ኣለዎ ማለት እዩ። ሕጂ ኣብ ወርቂ ጥራይ ክትምርኮስ ኣይትኽእልን ኢኻ። ሽዑ ነቲ ወርቂ ብምንታይ ተኪኦሞ? ብሃውሲንግ ማርኬት ተኪኦሞ ማለት እዩ። ነቲ ሰብ ኣብ በዓል ኣሜሪካ ኣብዚ ዌስት እኮ ገዛስ ገዛ ማለት ኣይኮነን። እንታይ ትሕጃ ናይቲ ሰንትራል ባንክ ኢኻ። ነቲ ገንዘብሲ ከም ወርቂ ተታሒዝካ ኣለኻ። ንስኻስ ወርቂ ገይሮምኻ ኣለዎ ማለት እዮም። ንዓኻ ዕዳ ኣሰክም ኣቢሎም ማለት። ሕጂ ከምኡ ስለ ዝኾነ ከም ኢንቨስተር ሰብ እቲ ዓለም ሰት ዝገበረቶ ሲስተም ስለ ዝኾነ ኣብ ሓደ ደረጃ ብፍላይ ምስ በፅሐ እቲ ናይ ሃውሲንግ ማርኬት ዝበሃል ኢንቨስትመንት ኣነ ሓደ ካብቲ ዝፈትዎ። ሕጂ ዓወት ሲ ጆርኒ እምበር ዴስቲኔሽን ኣይኮነን። ኣነ ዕዉት እየ ኣብዚ በፂሐ እየ ዝብሎ ሰብስ የለን። That's why እዩ ኤሎን ማስክ ኢልካ ምሽ፣ ኤሎን ማስክ ንገሊኡ ሰብስ ኣብ 1 ቢልዮን ጠጠው ዘይብል ክብል፣ 278 ቢልዮን ስቲል ግን ይቕፅል ኣሎ። ምክንያቱ success is a journey, it's not a destination። ሰብሲ ካብ ቀዳማይ ፍሎር ጀሚሩ ናብ 10ይ ፍሎር ክኸይድ ተኮይኑስ ሓደ ስቴፕ፣ ካልኣይ ስቴፕ፣ ቀዳማይ ፍሎር፣ ካልኣይ ፍሎር እንዳበለ እዩ ክኸይድ ዘለዎ ምሽ። እዚ እቲ ፕሪንስፕል ናይ ሳክሰስ እዩ። ኣብ በዓል ጁባ ግን ቀልጢፉ ሰብ ናብ 10ይ ፍሎር ደይቡ። ሕጂ ኣብ 10ይ ፍሎር ደይቡ ኣሎ። እቲ ንስኻ ትኽተሎ ትደሊ ዘለኻ መስርሕ እውን ናብቲ 10ይ ፍሎር ክወስደካ እዩ። ሕጂ ንዑ ከምዚ ግበር ተኢልካዮስ፣ ዋ፣ እንታይ ክገብረለይ፣ ንምንታይ ዲኻ ትነግረኒ ዘለኻ? ኣነስ ኦሬዲ 10ይ ፍሎር በፂሐ ኣለኹ ነብለካ። ሽዑ that's why ከዓ ኣወዳድቓ ከዓ ኣብ 10ይ ፍሎር ከዓ ጥብ ኢሉ ወዲቑ ዝበፅሐ ሰብ ማለት እዩ። ኣብዚ ናይ በዓል ጁባ፣ ኣብዚ ናይ በዓል ኣንኮላ ኣቋሪፀካ እምበር ምቁራፅካ ብዙሕ ኣይፈቱን። ሓፈሻዊ ናብ ሎተሪ ዝተዓወቱ ሰባት ክትሪኦም ከለካ ከዓ ነብሶም ክቆስሉን ገለን ንሪኦም ኢና። እቲ ቀንዲ ምክንያታት ከዓ እዚ ክትገልፆ ዝፀናሕካ እዩ። ወላ ሰብ ኣይቕተልሲ ብሎተሪ ዝተዓወተስ ፌል እዩ ዝገብር። ሕጂ ስቴፕ ክትክተሎም ዝግባኣካ ነገራት ኣሎ። ግን እቲ ዕቤት፣ እቲ ኦፖርቹኒቲ ዝበሃል ቸክ ክገብሩ ኣይከኣሉን እቶም ቀዳሞ ዝኣተዉ ኣያታትና ወይ ኣቦታትና ማለት እዩ። ሕጂ ብድሕሪኦም ዘዝመፀ ከዓ ኣብቲ ናቶም መስመር እዩ ዝኣቱ። ተረዲኻኒ? ትኸይድ ታክሲስታ ወይ በጣሕ ዘዋሪ ኮይኑ ፀንሓካ ወይ ከዓ ኣብ ዝኾነ ሆቴል ኮይኑ ይሰርሕ። ሽዑ ገለ ስራሕ እንተ ደኣ ክትሓስብ ተደሊኻ፣ ዋ ዋ ዋ፣ እዚ ክትትንክፎ የብልካን፣ ክረዲት ክትትንክፎ የብልካን፣ ልቓሕ ክትትንክፎ የብልካን። ከማና ገይሩ ልቓሕ ዝፈርሕ ሰብ የለን። ሰብ ከዓ ወላ ሳምታይምስ ኮ እንታይ ይብል፣ ወላ ሓንቲ ኣብ ዓድና ገለ ልቓሕ ዝበሃል የለን ገለ ብል። ሕጂ ልቓሕ ዘይልቃሕ ተኮይኑ ሰብ ኣይዓብን እዩ። ክረዲት Debt is money ይብልዎ እዮም። እወ፣ ዘይወስድ ተኮይኑ፣ ዘይልቃሕ ሰብ እንተ ደኣ ኮይኑ ሲ ክዓቢ is impossible። ግን ናትና እቲ ሕብረተሰብና እንታይ እዩ? ዕድኡ ልቑሕ እንተ ዕድኡ ዝኸፈለ ብሩህ ገጹ ዶ ገለመለ፣ ወላ እቲ ምስላታት ተኣኻኺቡ ነቲ ናብ ስደት ዝኸደ ኣቐዲሙ ቅድሚ 50 ዓመት እንታይ ገይርዎ መንደቕ ኮይኑ ኣብቲ ምዕራባዊ ዓለም ንኸይዓቢ ከልኪልዎ እዩ ነይሩ። ሕጂ ቢዝነስ ኣነ በዚ ስለ ዝተዓወትኩ ንስኻ ትዕወት ማለት ኣይኮነን። ሕጂ ንምንታይ እየ ከዓ ኣምፅአያ? ብዙሕ ግዜስ ኣብ ሕብረተሰብና ናትና ብጣዕሚ ኢና ንደግም። ኢኖቬቲቭ ኣይኮናን። ናትና ሓድሽ ነገር ኣይንኸፍትን ኢና። ንስኻ ቦጥ እንዳ ቦጥ ተጌርካሲ ቦጥ ቦጥ እያ ትኸይድ። ጌስት ሃውስ ተጌርካሲ እንዳ ጌስት ሃውስ እንዳ ጌስት ሃውስ እያ ትኸይድ። ክስሕቐካ ሓደ ዓርክና ኣብ ሳውት ሱዳን በቲ ድኳን ከፍስ ደድሕሪኡ ከፍቱ፣ በቲ ከፍስ ድኳን ከፍቱ። ሕጂ ኣርባዕተ ከፊቱስ ኣብታ ሓምሻይ እንታይ ኢልካ? ኣነ ሓምሸይቲ ናይ እንዳ ሞት ድኳን እየ ዝኸፍት ኢልካ። ምስ ድሕረ ናይ ሞት ድኳን ተኸፈትና ኢልካ። ሕጂ እንታይ እየ ክብል ደሊ ኣነ፣ እቲ ኦፖርቹኒቲ ኣሎ እንዲ ኣብ ኣፍሪቃ፣ ግን ልዕሊ ማንም እንታይ ይኽእል? ሓፈሻዊ እቲ ኤርትራዊ በቃ ኣብቲ ኣፍሪቃ ንክህብትም ጥራይ ስለ ዝደሊ ዘሎ ሮንግ ኣፕሮች እንዲ። ክትህብትም ኢሉ ዝተበገሰ ሰብ ክህብትም ኣይክእልን። ቅድም ኣነ እንታይ ይኽእል፣ ብምንታይ ክዓቢ ኢሉ እቲ ገንዘብ እቲ ሃብቲ ብድሓሪ ክመጽእ ዘሎ። ንዓና ሓደ ካብቲ ዝሃሰየና እንታይ እዩ ተኢልካ፣ እዚ ናይ በዓል ጁባ፣ እዚ ናይ በዓል ኣንጎላ ንሰብ ሃስይዎ እዩ። ብጣዕሚ እዩ ሃስዩና። እቲ ናትና ኣተሓሳስባና ብጣዕሚ እዩ በሪዝዎ ሰብ። ምክንያቱስ ኣብ በዓል ጁባ ሎቶሪ እዩ ነይሩ ኖ፣ ተረዲኻኒ? ድኳን ንኸፍት ሰብ ኣርባዕተ በርባዕተስ ኮካ ጽዒንካ ተምጽእ፣ ኮካ እኮ ኢኻ ትጽዕን። ተራግፎስ ትሸይጥ ትህብትም። ማይ ጽዒንካ ተምጽእ ተራግፎስ ትሸይጥ ትጽዕን። ቢዝነስ ፕላን ወላ ሓንቲ ማለት ኩላትና ብኡ ስለ ዝመጻና ሲ ኣነስ ቢዝነስ እዩ ክብሎ ኣይክእልን እየ። ተረዲኻኒ? ኮካስ ኣይሸየጥን እዩ። ፋብሪካ ኮካ ኢኻ ትገብር ኣብ ካልእ ዓለም። ማይ ኣይሸየጥን እዩ። ድኳን ማይ ኣይሸየጥን እዩ። ፋብሪካ ማይ ኢኻ ትገብር። ተረዲኻኒ? ፊኖ ኣይሸየጥን እዩ ኣብ ካልእ ዓለም። ፋብሪካ ፊኖ ኢኻ ትገብር። ሽኮር ኣይሸየጥን እዩ። ፋብሪካ ሽኮር ኢኻ ትገብር። ኣብ በዓል ጁባ ግን ኣርባዕተ በርባዕተ ድኳን ነይሩ ቀደም። ኣብኡ ሰብ የራግፍ ካብ ካምፓላ ጽዒኑ። ኮካ እኮ እዩ ዘራግፋ። ኣራጊፉ ሸይጥ እሞ 3000 ዶላር ካብ ሓንቲ ማኪና ገብር። ሕጂ በቋራጭ ሰብ ከም ዝህብትም ገይርዎ። እንታይ ኮይኑ? ነቲ ቀደም ኣብ ኤርትራ ዝነበረ ኣካይዳ ናይ ኣቦታትና ቀስ ኢልካ ዌልዝ ቢልድ ምግባር ዝነበረ ንሱ ካት ኮይኑ ብሓጺር ከመይ ጌርካ ትህብትም ዝብል ጥራይ ኣብቲ ኩሉ ኤርትራዊ ማይንድሰት ኣትዩ ማለት እዩ። ሕጂ እዚ ከዓ ሓቁ እዩ። ምክንያቱ ሰብ ኣብ ጁባ ክህብትም ርእይዎ እዩ። በቋራጭ ክህብትም ርእይዎ እዩ። ሪፈረንስ ኣለዎ። ግን ተሪኢኻዮ እቲ ዘምፅኦ ኢምፓክት ግን ከዓ ሕጂ ትርእዮ ኣለኻ ንክንደይ ሰብ ከዓ ጣዋዕ ኣቢሉ ኣሎ። ኣነ ሓደ ካብቶም ዝፈትዎም ኢንቨስተርስ ፒተር ቲል። ፒተር ቲል ሲ ኤንጅል ኢንቨስተር ዝበሃል ወት መጀመርታ ኣብ ፌስቡክ ኢንቨስት ዝገበረ ቀዳማይ። Zero to One ትብል መጽሓፍ ኣላቶ፣ one of my favorite መጽሓፍ። ትካል ክምስርት ዝሓስብ ወይ ክዓቢ ዝደሊ ነታ መጽሓፍ ተንቢባ፣ ጽብቕቲ እያ፣ ንእሽቶ እያ፣ ቀላል እያ፣ ብጣዕሚ እያ ጋይድ ትገብረካ። ስራሕ ንክሰርሕ ሲ ሓደ ካብቶም ዘድንቖም ብጣዕሚ ደስ ዝብሉካ ሰባት እዩ። ሕጂ ንሱ ወላ ከማን ዘኪርዮ ከለኹ እቲ ሽሙ ክነግረካ፣ ፌስቡክ ክኽፈት ከሎ ሲ ሰት ኣፕ ክገብሩ ከሎስ ንሱ እዩ ቀዳማይ 500,000 ዶላር ኢንቨስት ገይሩ ማለት እዩ። ደስ ትብለኒ ነገር ሽዑ ቦያ ዝለኪ ሰብኣይ ነይሩ ኣብቲ ስቱድዮ ዝሰርሕዎ ዝነበሩ ሲ። ኣብ ናይ ፌስቡክ። ኣብቲ ናይ ፌስቡክ መጀመርታ ኦፊስ ቦያ እዩ ዝለኪ፣ ሬኖቬሽን እዩ ዝገብር። ሕጂ 200,000 ዶላር ክኽፈል ነይሮ ነቲ ሬኖቬት ዝገበሮ። ሕጂ ነታ ሬኖቬት ዝገበሮ 200,000 እንዲ ክፈል ዝግብኦ ነይሩ እንታይ ኢልዎ? ኣይትውሰዶ ገንዘብካ ፕሊስ፣ ብስቶክ ፒክ ግበሮ ኢልዎ። ብስቶክ ፒክ ገይርዎ ሲ 2014 እንዲ 15 ነታ መፅሓፍ ዘንባ ነይረ። ሽዑስ 280 ሚልዮን ዶላር ነይርዎ ስቶክ ቫሊ ናይቲ ቦያ ልኻየ። ጃስት ኣን ኢማጂን ሓደ ራይት ሰብ ምዝራብ ማለት እዩ። ተረዲኻኒ? ሕጂ እቲ ብሰብ ክትረኽቦ ዘይትኽእልስ ብመፅሓፍ ክትትክኦስ ትኽእል ኢኻ።